ክርን ሰእዮብ። ሰላም ዓለይኩም። ሓይሳም መተንሴት ክርን ሰእዮብ ዮም 15 ማርስ ሰነት 2024 እግል ዮም ለዳለ ኣኽባር እግል ቅረብልኩም ክሰልፍ ርእስ ኣኽባር። ፍግረት ዴሽ ሐሽም ሸዕብየት ምን አቶብያ ሰበብ ሐዲስ ሐርብ እት እንተ ተተላሌ። ኸይናት ሐሽም ሸዕብየት ምን ዳኽል ወጠን ፈሽል። ላበሬ ሰክባር ሰመጽናሕኩም ተፋሲሉ ተላሌ እግልኩም። ፍግረት ዴሽ ሐሽም ሸዕብየት ምን አቶብያ ለትብል ቀድየት ቃይድ ናይለ ሐሽም እስያስ አፈወርቂ ወርኢስ ውዘራእ አቶብያ አብይ አሕመድ ክም አስባብ ሐዲስ ሐርብ እግል ትግባእ ሎም ተአተላሌ ለህሌት ቀድየት ክምሰልተ ዒማታት ሐበረው። እትፋቅየት ሰላም ፕሪቶርያ ምን ትፈረመት ዝያድ ሰነት ዋድየት ምንመ ህሌት፣ ክልኢቶም ጀሃት እስክ አዜ ቅድየት ፍግረት ዴሽ ሐሽም ሸዕብየት ምን አቶብያ እብ ዋድሕ እግል ልትሃገው እበ ቃድራም ክም ይህለው፣ ወእሊ ህዬ አስባብ እግል ሐዲስ ሐርብ አስባብ እግል ልግበእ ሎም እንዴ ቤለው ለሐቡኩ ለህለው ኸይናት ክምሰልቱ ተአመረ። እስያስ ወአብይ አሕመድ ሐቡኩ ለዐለው ኸይናት፣ ፍግረት ዴሽ ሐሽም ሸዕብየት ምን አቶብያ ሰበብ እንዴ ገብአት እሎም፣ እግል ልትሓረቦ ምን ሐዘው ክምቱ እንዴ አሸረው ለዔማታት፣ እምበል እሊመ፣ አብይ አሕመድ ምልክየት በሐር አልአሕመር ለልብል ሕማም አብዕቦታቱ እቡ ልትዐዘብ ሰበት ህላ፣ ወእሊመ ብዕድ አስባብ ጋብእ ክም ህላ፣ ዴሽ ኤረትርያ ምን አቶብያ ኢፋግራ ለትብል ቅድየት አዜ ምን ሐዲስ ቃንጸት ክምሰል ህሌት ልትሀደግ ሀላ። ሐሽም ሸዕብየትመ እብ ከላያ ዲብሎማስያቱ ዴሹ እት አርድ አቶብያ ክም ይሀላ ዝያድ ለገብአ ልግበእ ወቅት አዜ እንዴ ለሐብር ሰምዕ ሀላ። ምስል ቃይድ ሐሽም ሸዕብየት ክላፍ ለበን ድወል ገርብመ ለቅድየት ለአሳውራሀ ክም ህለያ እንዴ አሸረው ለዔማታት፣ ቅድየት ሐለዮት ዴሽ ሐሽም ሸዕብየት እት አርድ ትግራይ እታ ዲብ አዲስ አበባ ገብእ ለሀላ እጅትማዕ ተቅይም እትፋቅየት ፕሪቶርያመ ትትናቀሽ ክምሰል ህሌት ልትአመር። ፍንቱይ ልኡክ አሜሪካ እት ቀር አፍሪቅያ ሰፊር ማይክ ሀመር፣ እብ ሕኩመት አቶብያ ወእዳረት መወቀተት አቅሊም ትግራይ ለዲብ ፕሪቶርያ ለትበጽሐት እትፋቅየት ተማመ እግል ትትመም መስኡልየቶም ክምተ እንዴ ሐበረ፣ እብ ፍንቲት ሕኩመት አቶብያ ለዲብ አርድ ትግራይ ለሀላ ቅዋት እግል ተአፍግሩ ህሌት እለ እት ልብል እንዴ ረከዘ ተሃገ ዲበ። እስያስ ወአብይ አሕመድ ዕላቀቶም እስክ ወያነ ለአድዕፎ ሌጠ ክምሰል ዐለት፣ ሐቆ እትፋቅየት ፕሪቶርያ ላኪን ምን አድሕድ ስቀት እንዴ ረፍዐው፣ ክልኢቶም እግል አድሕድ ኸይናት ለሐብኮ ክም ህለው እሊ ሐዲስ ተጠውራት ለአፍህም። እት ኤረትርያ እዳረት ፋሽለት እንዴ አሰሳ፣ ሸዕብ ወጠን ምን አርዛቅ ዳክል ወካርጅ እግል ልትሐረም ከድም ለሀላ ሐሽም ሸዕብየት፣ ሸዕብ ኤረትርያ ኩሉ ስዑባት ሐያት እንዴ ዋጅሀ፣ ኸይናት ናይለ ሐሽም እት ለአፈሽል ልትረኤ ክም ህላ ዔማታት ምን ውዛረት ሕኩማት መሐልያ ሐሽም ሸዕብየት ምን ዳክል ወጠን ሐበረው። ሐሽም ሸዕብየት እት ዳክል ወጠን ሽቅል መአሰሳት እንዴ ደመረ፣ ክም ፍገሪት ናይ እሊ ኩሉ አከይ አፍዓል ዲብ እለን ዝያድ 30 ሰነት ወጠን ክምሰል ደመረት እንዴ አሸረው ለዔማታት፣ መወዘፊን ሕኩመትመ ለልትበህሎ ክም ኩሉ ሸዕብ ኤረትርያ ስድት መንበረት እንዴ ለሓልፎ፣ ዕቡድየት ፍርድት እቶም ክም ህሌት አትፋቀደው። እት ውዛራት ወመአሰሳት ለሸቁ መወዘፊን ወብዕዳም ሸቃለ መናበረት እት ወጠን እንዴ መረት እቶም እግል ልህረቦ እብ ኩለ ሒለቱ ሸቅል ሀለ ሐሽም ሸዕብየት፣ ስድት መንበረት እንዴ ከለው እት ዳክል ወጠን እግል ልስመዶ ሓርያም ለህለው መዋጥኒን፣ ኤረትርያ ልትሐበክ ለህለ ኸይናት ምኑ እግል ትድሐን ሰእየት ክም ህለ ለዔማታት ሐበረው። ካፊ መረተብ ወከደማት እጅትማዕየት ለአለቦም ሙደርሲን፣ ሐካይም ወብዕዳም ዳርሳም ሰብ መቅደረት፣ ነፍሶም እንዴ ሰበለው እብ ሕድት ቅድረቶም እግል ሸዐብ ኤረትርያ ክድመት ሐዋኒት ለህዩቡ ክም ህለው፣ ውዳቅ ኩሉ ወጠን እግል ልንበሮ ቀረረቶምመ ሐምደ ተስትህሎም እት ልብሎ ለዔማታት ሐበረው። እት ቁርበት መትነዛሞም ለአተርዶ ለህለው ኤረትርዪን ሔዝየት ሕርየት ወዐድል፣ ለዲብ ዳክል ወጠን ለሀላ ዝሩፍ ወስድት መንበረት እግል ልትረስዖ ክም አለቦም እንዴ አትፋነው ለዔማታት፣ ንዳል ካርጅ እብ ንዳል ምን ዳክል ሐቆ ሰዳ ክም ልትዐወት እግል ነኣምር ብነ እት ልብሎ አትፋቀደው። ሓይሳም መተንስየት ክርን ሰእዮብ እግል ዮም ዱሉይ ለዐለ አክባር ዲብላ ታምም ሀላ። ምስል ክርን ሰእዮብ ትልህሌኩም ሓይሳም መተንስየትና ዮም 15 ማርስ ሰነት 2024 ጅምዐት ቱ። ክትል ናይ ዮም በርናምጅ ክርን ሰእዮብ ክልኦት መውዘን ተጠዋጥና ማጽአምኩም ህሌና። ሰልፍ፣ ዛልም ለጠየ እት ዕቡድየት ነብር፣ ተሐንቴ ለትብል አርእስ ለዳሌ ዝደዐ ሰእዮብ። ካልኣይ መውዱዕና፣ መለሀይና ዓድል ሳልሕ ምስል ሙናድል ወልደምንክኤል መብረህቱ ወዲ ብላተ ለወደየ መቃበለት ካልኣይ ክፋል። ከዜ እብ ደዐ ሰእዮብ እግል ነአንብት። ዛልም ለጠየ እት ዕቡድየት ነብር። ለገበት ትግበእ ሕኩመት ምን ርሕም ሸዐብ እንዴ ትወለደት፣ እበ ሸዐብ ለለሐዝየ ገበይ ሌጠ እግል ቲጊስ ዶል ቀድር ቱ፣ ሕርየት ምዋጥኒን ለትትአከድ። ምዋጥኒን እት ቀራር ወጠኖም ዶር ሐቆ ሀለ እሎም፣ ሕርየቶም እንዴ ዘይድ መጽእ። እለ ለሰረረታ ክርንቶም እግል ኢለአስምዖ ሐቆ ትመነዐው ወመሻረከት ሐቆ ይህሌት እሎም፣ እስትዕማር ወዕቡድየት ልትሐሰብ። ሕነ ኤረትርዪን ሕርየት እግል ነአምጽእ ለሓለፍናሁ ንዳል ለህይ ክምን ለህይ ልሰደድ ዐላ። ለሐልፈ ንዳል እግል ሕርየት ምስል ኩሉ መሐለኪቱ ወመሳዱ እት መደት ሕድድት እግል ልትከለስ ሰበት ቀድረ፣ ወቅባል እሙር አባይ ገብእ ለዐለ ንዳል ሰበት ቱ፣ ቀሊል ዐለ እግል ልትበህል ቀድር። ለሐቆ ሕርየት ለሳደፌነ መሻክል ላኪን፣ እት ዘበን ሕዱድ ለልትከለስ መስል ይሀላ። እትለ መደት እላ፣ ዝልም ወዛልም፣ ዘማን ወአካን እንዴ ኢትፈንቴ አው ኢተሐድድ፣ ምን አጅል ሕቁቅካ እግል ትናድል ብካ። ኩሎም ምዋጥኒን እተ ለመክሉከ ደውለቶም ወእብ ሕበር ለነብሮ ዲበ ብቅዓት ምን አሪድ፣ እት ሕርየት ብዕዳም ሐዎም እንዴ ኢልትዐደው፣ ክም ምራዶም እግል ልንበሮ ህሌት እሎም። ሕርየት ፈርድ እንዴ ትትከየድ፣ አዚም ሐቆ ሐሬነ፣ ሕርየት ኩሉ እግል ትትከየድ እንሰምዕ ህሌነ በህለት ቱ። እብ ሕቁቅከ ጣልብ ሐቆ ኢገብአከ፣ ዛልም ብዕዳም እንዴ ዘልም ወዲብ ረአስ ብዕዳም ጀራይም እንዴ ወዴ አስተቅበሎቱ፣ እግለ ዛልም እሉ ኩሉ አከይ አፍዓል እግል ልውዴ ሰድዩ ህሌከ በህለት ቱ። እት መደት ንዳል እግል ሕርየት ልግበእ ወሐቆ ሕርየት ወእስትቅላል ለዐለ ፈሀም ሕርየት፣ ቀፋለት ወህመሌ ምጅተማዕ ወቃሸሾት እባ እት ስልጠት ለዐለው ቅያዳት ኩሉ ምን እዴ እንዴ ፈግረ፣ ምነ ትኬለመት እተ ሰደደት ክምሰል በጽሐ፣ ወጠን እብ ተማመ እት ስጅን እንዴ ትበደለት፣ ምን ሕርየት ወእስትቅላል እት እስትዕማር ዳክሊ ወዕቡድየት እንዴ አቴነ፣ ዮም ሸዕብ ኤረትርያ እብ ልጁእ ልትመጣወር ተሐገላ። ዲብ ኤረትርያ ዝማም ስልጠት እንዴ ጸብጠ ወጠን ካምለት እብ ኦስ ድርጉገ ለህለ ሐሽም፣ እብ ምራድ ወሰዳይት ናይላ እንዴ ጠይዐው ነብሮ ለህለው ዲኢኮን፣ እብ ሒለት ናይላ እብ አጫቤዕ ልትዐለቦ ሰብ አከይ አፍዓል ሌጠ ኢኮን። ለዲብ ስልጠት ለህለው እግል ደማር ኸጠጦት ኢኮን፣ ለተንፊዝ ናይለ አከይ አፍዓል እብ ሰዳይት ብዝሓም መዋጥኒን ገብእ ሀላ። እት ኩለ ዐለም ለህለው መዋጥኒን፣ እለ ደውለት ሐቲ አምዕል ምን እሊ ነብሮ እቱ ለህለው ስካብ እንደ ፈዝዐው፣ እግል ሕርየት አማን ምን ጣልቦም፣ እሊ ሙጅርም ሐሽም ሐተ ላሊ ወኢትማያ። ዛልም፣ ዲመ ሕሰይ፣ ደዓያት ወጀሀል ነሽር። አእምሮ ፋም ሐቆ ይሀላ፣ ምን ኬን ጀሀል ጽልመት እንደ ተሐበዐ፣ እት እርሊ ይሀላ ሐቃይቅ ክም ሀላ እንደ አተምሰላ፣ እብ ሐሰት ወደዓያት ልነብር ቱ። እብሊ ሕሰይ ለልትቃሸሽ ሸዐብ፣ ርዕብ እንደ ትከረ እቱ፣ ማይት ዲብ እንቱ፣ ምን ሞት ፈሪህ። ሸዐብ ዲመ እብ ሐሰት፣ አትባዳይ ወደዓያት ነብር። እብ ጀራይም ወአከይ አፍዓል እንደ አግረሰ፣ ኢፋልኩም እለ ገበይ በዳተ ለቤለ ህዬ፣ ምክራይ እንደ ትቀዌት፣ ሙጅሪሚን እት አካኖም ነብሮ። ሕርየት አፍራድ እንዴ ትትረከብ፣ ሕርየት ሕበር እግል ትትረከብ ሰበት ኢትቀድር፣ መዋጥኒን ሰልፍ ኩሉ፣ ክል ዎሮት ከሕርየት ፈርድ እግል ለአትአክድ ህሌት እሉ። ክል ዎሮት ምኒና ሕርየት ነፍሱ እበ እንደ ጣለበ፣ እላ አከደ ምን ገብእ፣ እብ ሕርየት ብዕዳም አው እብ ሕርየት ምጅተማዕ ካምል ለኢጣልብ እቡ ሰበብ ይሀላ። ነፍሱ እግል ዕቡድየት እንደ ሰበለያ፣ እት ሐንተ ዛልም እግል ልንበር ሐቆ ሐረ ላኪን፣ ኢኮን እብ ሕርየት ምጅተማዕ እግል ልጣልብ፣ እግል ኖሱመ ኢተሐረረ። ዛልም ሐቆ ጠይዐነ፣ ዕምርነ ሕርየት እግል ንርኤ ኢኮን። እሊ ኩሉ እት ዕቡድየት እንነብር ለህሌነ፣ ዛልም ሰበት ጠይዐናቱ። ሕርየት እንደ ተሐዜ፣ ሑከ ነፍሱ እግል ዕቡድየት ሐቆ ሰለመየ፣ ሰእየት እንደ በተከ፣ እንታመ ክምሰልሁ እት ዕቡድየት እግል ትንበር ኢትሕሬ። አው ሑከ እብ ሕርየት ዶል ጣልብ፣ እንታመ እት መጦሩ እንደ ገብአከ፣ ስደዩ ወእብ ሕርየት ጣልብ። ምን ሞት እንደ ፈሪህ ዛልም ለሰደ ሕርየት እግል ልርከብ ምስተሒል ቱ። ሀለዮት ለገበት ትግባእ ሕኩመት፣ ዓድለት ትግባእ አው ዛልመት፣ አሳሰ ሸዐብ ቱ። ለገበ ልግበእ ሸዐብ እት ሐንተ ዛልም እግል ልንበር ለልሐዘ ይሀላ። ጀህል፣ የአምር ወዐደም ፈህም ላኪን፣ አማን ምን ሐሰት እግል ለፈርግ ሰበት ኢቀድር፣ መዋጥኒን ድድ መስለሐቶም እንዴ ገብአው፣ ዲመ እት ዕቡድየት እግል ልንበሮ ቀድሮ። ኤረትርዪን ንዳል እግል ሕርየት ለአነብቶ እት ህለው፣ ምን እስትዕማር እንዴ ፈግረው እት ሕርየት እግል ልንበሮ ሰበት ሐዘው ቱ። አዜ ክም ምራዶም ወዱ ወሸዐብ ለዐዝቦ ለህለው ሑዳም እት ሄራር እግል ሕርየት ለዐለው ስብ ተሓቲት ወአከይ አፍዓል፣ ለሸዐብ አርወሐቱ ሀበ እተ ሕርየት ናዮም ምልኮም እንደ ወደዋ፣ ሸዐብ ኤረትርያ እት ዕቡድየት አተዉ ወዲብ መደት እስትዕማር ጋነ ለኢረአያ እኪት ወለተአክያ ፈርደው እቶም። ክልና ኤረትርዪን ምን እለ አትያም እተ ለህሌነ ዕቡድየት እግል ንፍገር ወናይ ርሕነ ቀራር እግል ለህሌ እግልነ፣ ክልና ቅባል ዛልም እግል ንቅነጽ ህሌት እግልና። ሓይሳም መትደንስየት ክርን ሰእዮብ፣ ዛልም ለጠየ እት ዕቡድየት ነብር እት ሐንቴ ለትብል ርእስ ዱሊ ለአዘዘ አሰዮተ ለሰማዕ ጸናሕኩም ወዲብላ ታመት ህሌት። ክርን ሰእዮብ። መርሐባ ብኩም ሓይሳም መተንሴትና፣ ካልኣይ ክፋል ክነተላለየቱ ምስል ሙናድል ወልድንክኤል መብራህቱ ወዲ ብላታ። ክመ ዲበ አወላይ ክፋል ተሃጌናሁ ሸርሕ ዐለ ወልድንክኤል ወዲ ብላታ። አወል ዲበ ክላፋትና ተሃጋ፣ እተ ክላፋት ናይ ተንዚማት ዲብ ሚ ቱ ለዐለ፣ አወል ሓጀት ቃኑን ለአሕተርሞ ይዐለውኒ፣ ለተንዚማት ቃኑን ኢለአሕተርምኒ። ወዳእመን ወመሻክል ዲብ ሱልጠት ቱ ለዐለ፣ አክተር ሓጀት ከማን ክምሰሉ እንዴ ቤለ ሸርሐ። ካሊእ ከማን ዲበ ወድዩ ለዐለት፣ ይምክን፣ ያኒ፣ ዲበ ገብእ ለዐለ ሙእተመራት አክተር መስለሐት ናይ ሸዐብ ወመስለሐት ናይ በለድ ከማን ዲብ ቀደም ከርየ ዐላኒ፣ ሐተ ምነ አስባብ ናይለ ክላፋትና ቱ ለዐለ። ወፊ ነሃየ ለተንዚም፣ ዲበ ተንዚሙት አክተር ሺ ለትሃገ ለዐለት፣ ተንዚሙ ለተንዚም ለመጅልስ አሰውሪ ነሻጥ ናዩ ዐቢ ክምሰል ዐለ፣ ላኪን እብ ሰበብ ክላፋቱ ዲብ አርበዕ አካን ክምሰል ካፈለ ዲቡ ሸርሐ። ወለአስባብ ቱ፣ ሕነ ዲበ አስባብ ለክላፋት ለተንዚማት እግልሚ ለኩሉ፣ ንዛም ናይ እስያስ 30 ሰነት ረአሸ ብህል ኢኮኒ። ምን ቅበል ሸዐብ ኤረትርያ፣ ሸዐብ ኤረትርያ ሐተ ብህል ኢኮኒ። እግልሚ ቱ ላኪን ክምሰል ነብር ህቱ፣ ያኒ ቀሳነት እንደ ረክበው ሸዐብ ኤረትርያ ኩሉ እንደ ለአብዩ፣ እግልሚ ቱ ቃስን እንደ ለነብር። ፊ ነሃያ፣ አና ሰበት እንደ ትወሐድነ እንሸቄ ህሌናኒ፣ እብ ሐተ ቅወት እንሸቄ ህሌናኒ ለልትበህል እቡ ዲቡ ነቲጀት ተሃጌነ። ዲበ ካልኣይ ክፋል፣ ወዲ ብላታ ዲብ እሊ ተንዚምኩም አዜ፣ ተንዚም ለናይኩም፣ ተንዚምኩም ለመጅልስ አሰውሪ ዲብ እለ አልማንያ ዐቢ ሽቁል ዐለው። ፌስቲቫላት፣ ያኒ፣ ሙምክን ጀብሀት ሸዕብየት ፌስቲቫላት ወደ ዐለት። ምን ናይ ጀብሀት ሸዕብየት ወለዐል ለዐበ ፌስቲቫል ዲብ አልማንያ ዐለ። ወኩሉ ኤሪትርይን ልትጀማዕ ዲብ ዐለ፣ ምን ኩሉ ኡሮባ፣ ምን አምሪካ፣ ያኒ እሊ ፌስቲቫል ዩምክን እሻረት ናይ ውሕደት ናይ ሸዐብ ኤሪትርያ ዐቢ ዶር ዐለ እግሉ። ውሕደት ሸዐብ ኤሪትርያ ዲብ እንደ ትወሐደ ምስል ሸዐብ ኤሪትርያ ከሙቃውም፣ ከመዓረደት እሊ ንዛም እሊ እግል፣ ድድ እሊ ንዛም እሊ እግል ልፍጠር። ላኪን በጥረ። ሀዛ ሕነ ዲብ ሰበብ ኢኮን ንትሃገ፣ ያኒ ክን እንደ በጥር ሚ ትወዱ ህሌኩም፣ ምን ጀዲድ እግል ተሓይዉ፣ ምን ጀዲድ እግል ተሐርኮ ሽወያ ሚ ሀለ? ወእግል አስባብ ለቡ በጥረ፣ እስኪ ሽወያ ትንክፍ እንደ አበልካ እግልና፣ ተንክፍ ለአስባብ ለቡ በጥረ፣ ላኪን ሚ ትወዱ ህሌኩም አዜ ገሌ? ኦኬ። እግል ልትሐረክ ፌስቲቫላት እለ ደሩሪ። ኣይዋ። እንታይ መስለካ ዓድል፣ ኣነ ብንጹር ክዛረብ እንድሕር ኮይነ፣ ቀዳማይ ነገር ኣነ ዳርጋ ናይ ሎሚ 12 ዓመት ካብ ኩሉ እቲ ናይ ውድብ ምንቅስቓስ ጠጠው ኢለ ማለት እዩ። ምኽንያቱ ብናተይ ምኽንያት እዩ። ብናተይ ምኽንያት ክብለካ ከለኹ ካብ ቃልሲ ጠጠው ክብል ኢለ ደይኮንኩ፣ እቲ ዝኸይድ ነበረ ኣካይዳ ንዓይ ደስ ስለ ዘይበለኒ፣ ምኽንያቱ እቲ ኣነ ዝጽበዮ ነበርኩ ሓደ ሃገራዊ ሓይሊ ኮንካ ምስ ኩሉ እቲ ከባቢኻ ተቓሊስካ ተሰማሚዕካ ክትኸደሉ ትኽእል መንገዲ ናይ ምፍጣር እዩ እቲ ቃልስና ነይሩ ማለት እዩ። እዚ ስለ ዘይተረኽበ ኣብቲ ምፍንጫላት ከኣ ንዓይ ደስ ዘይብለኒ ነገራት ስለ ዝነበረ ንዝኾነ ይኹን ነገራት ከኣ ዘየዕግበካ እንድሕር ኮይኑ ካብቲ ቃልሲ ርሒቕካ ማለት ዘይኮነ ኣብቲ ዘየዕግበካ ስቕ ኢልካ ኮለል ክትብል ክትነብር ፍቓደኛ ኣይነበርኩን ብገዛእ ርእሰይ ማለት እዩ። ካብዚ ተበጊሰ ክብሎ ዝደሊ እቲ ፈስቲቫል ኣብ 1986 ጀሚሩ ጽቡቕ ምንቅስቓስ የካይድ ነይሩ። ከምቲ ትብሎ ዝነበርካ ብዲፕሎማሲካዊ ሸነኻት ይኹን ህዝቢ ምእካብ ይኹን ኣብቲ መጀመርያ ኣነ ኣብቲ ናይ ምድላዋት ይኹን ኣብ ዝተፈላለየ ንጥፈታት ናይቲ ፌስቲቫል እሰርሕ ስለ ዝነበርኩ ብጣዕሚ ህዝቢ ሕጉስ ኮይኑ ልዕሊ 8,000 ህዝቢ ዝእከበሉ ኣብ ጀርመን ፍራንክፎርት ማለት እዩ ከባቢኡ ኣብ 1986 ኣትሒዙ ክሳብ 1988 ኣብ ሓደ ቦታ ይካየድ ነይሩ፣ ኣብ ድራኤሽ ዝተባህለ ቦታ። ካብኡ ቀጺሉ ኣብ ሙልሃይም ዝተባህለ ቦታ ቀይሩ ክልተ ዓመት ኣብኡ ጸኒሑ። ኣብ መጠረሽታ ግን እቲ ዓቢ ፈስቲቫል፣ ዓቢ ቦታ ዝተረኽበሉ ቦታ ዝነበረ ኣብ ከተማ ካስል ዝበሃል ኣብ ሃገረ ጀርመን ኣብኡ እዩ ቀጺሉ ማለት እዩ እቲ ፈስቲቫል። እቲ ፈስቲቫል ትርጉም ናቱ እንታይ ነይሩ ክንብል እንድሕር ኮይንና፣ ናይ ውድብ ተጋድሎ ሓርነት ኤርትራ ሰውራዊ ባይቶ ጥራይ ኣይኮነን ነይሩ። ናይ ኩሉ ውድባት ዘሳትፍ፣ ንህዝቢ ዘሳትፍ፣ ንማሕበራት ዘሳትፍ፣ ንኩሉ እቲ ዝኸይድ ንጥፈታት ናይቲ ሃገርና ዘሳትፍ እዩ ነይሩ ማለት እዩ። እዚ ክንብል ከለና ግን ምስኡ እግሪ እግሩ ዝኸይድ ነበረ። ሓደ ኣስተምህሮ ናይ ምሁራት ኣካላት መፂኦም ኣብቲ ፌስቲቫል መደረ ዝህብሉ ጉዳይ ነይሩ ማለት እዩ። ካልእ እቲ ቀንዲ ዘገድስ ነበረ ተጋድሎ ሓርነት ኤርትራ ዲሞክራሲያዊ ማሕበር መንእሰይ ዝበሃል ዕድሚኡ ልዕሊ 50 ዓመት ዘለዎ ኣብ ጀርመን እዩ። እዚ ዲሞክራሲያዊ ማሕበር መንእሰይ ብጣዕሚ በሊሕን እቲ ኩሉ ንጥፈታት ናይቲ ውድብ ዘካይድ ነበረ ማሕበር እዩ ማለት እዩ። እዚ ዲሞክራሲያዊ ማሕበር መንእሰይ ከዓኒ ፍሉጥ ኮይኑ ኩሉ ፀገማት ናይቲ ዝኸይድ ነበረ ቃልስና ብተረድኦ እቲ ቀንዲ ጉዳይ ዝደፍኣሉ ነበረ ሓድነት ከመይ ገይሩ ይመፅእ ዝብል ቃልስታት እዩ ዘካየድ ነይሩ ማለት እዩ። ካብዚ መሰረት ምግባር ከዓኒ እቲ ዝኸይድ ነበረ ኩነታት ብሓቂ ክንዛረብ እንድሕር ኮይንና ፅቡቅ ውፅኢታት የውፅእ ነይሩ። እዝከረኒ 27 ውድባትን ሲቪካውያን ማሕበራትን ተኣኪበን ኣብ ከተማ ካስል ሓደ ውዕል ክገብራ ብሓባር ንክሰርሓ ከዓኒ ተሰማሚዐን ዝወፃሉ ሰዓት ከማን ዓመተ ምህረታት ነይሩ ማለት እዩ። እዚ ኩሉ ግን እንዳተኻየደ ከሎ እንታይ ይመፅእ ነይሩ እቲ ሽግር ክንብል እንድሕር ኮይንና ንዝኾነ ይኹን ብልብኻን ብሕልናኻን ዘይትቕበሎ እንድሕር ኮይንካ እቲ ጉዳይ ክዕወት ከም ዘይክእል ኢና ንርኢ ነርና ማለት እዩ ኣብዚ ጉዳይ እዚ። ካብኡ መሰረት ምግባር እቲ ጉዳይ ናይ ፌስቲቫል ናይ ተጋድሎ ሓርነት ኤርትራ ብፍላይ ክሳብ 91 ፅቡቅ ይኸይድ ነይሩ እዩ። ፅቡቅ ዝኸደሉ ምኽንያት ነበረ እቲ ህዝቢ ተሳትፎ ነይርዎ ማለት እዩ፣ እቲ ውድባት ተሳትፎ ነይርዎ ማለት እዩ። ካብኡ ተበጊሱ ናይ ኪዳን ጉባኤ ምስ ተገብረ ብኣቶ ሕሴን ከሊፋ መራሒ ውድብ ናይ ተጋድሎ ሓርነት ኤርትራ ዝነበረ ኣብቲ ፌስቲቫል መፂኡ። እቲ ፌስቲቫል ናይ ተጋድሎ ሓርነት ኤርትራ ማሕበር መንእሰይ ካብ ሎሚ ንኔው ንኺዳን ኣረኪብናዮ ኣለና፣ መፍትሕና ንስኹም ኢኹም ትመርሑና ኢሉ እውን ኣብዚ ታሪክ እዚ ዓብዪ ግደ ዝተፃወተ ማሕበርን ውድብን እዩ ነይሩ ማለት እዩ። ግን ብድሕሪኡ ቀፃልነት ክርኢ ኣይከኣለን። ኪዳን ከዓኒ ክቕፅሎ ስለ ዘይከኣለ እቲ ሽግራት እንታይ ሽሙ መፂኡ። ስለምንታይ እዩ ሕጂ እቲ ንጥፈታት ናይ ፌስቲቫላት ደኺሙ ክንብል እንድሕር ኮይንና፣ ሓሙሽተ ሽዱሽተ ፌስቲቫል ጌርካ ክትዕወት ኣይትኽእልን ኢኻ። ምክንያቱ እተን ፍንጫላት ናይ ተጋድሎ ሓርነት ኤርትራ ሰውራዊ ባይቶ ዝነበረ ነናተን ፌስቲቫል ስለ ዝሓዛ ብሓባር ክሰርሓ ስለ ዘይከኣላ እቲ ፌስቲቫል ተዳኺሙ እየ ክብል ዝደሊ። እሱ እዩ ከዓ ንስጋብ ሕጂ ኣብ ፅቡቅ መንገዲ ክመርሓና ስለ ዘይከኣለ፣ ብሓደ ኮይንና ክንሰርሕ ስለ ዘይከኣልና እቲ ፌስቲቫላት ተዳኺሙ ክብል ደስ ብለኒ ማለት እዩ። ተማም። እቱ ተዓበ ሸገ ህላኒ ግልግበ ይቀድራኒ ትብል ህለካ። ላኪን ሚ ወደይኩም መሓወላት፣ ያኒ፣ እለ፣ ያኒ፣ እንደ ፈናጨለው በበኑ መሮት ከበኑ ፌስቲቫል ወደ ህላ፣ ፌስቲቫል ወሮት ከበኑ ወደ ምን ገቢ ሓምስ ነፈር ይመጽኡኒ። ለኢናሁ ብዕንታትና፣ ከም ነፈር፣ እክል ዓባይ ኣካነት እንደ ካሬከ ክራይ፣ ፈሓምስ ነፈር፣ 10፣ 15 ነፈር፣ በዝሖም ምን ገቢ 30 ነፈር። ኣይዋ። እንቱም ወደይኩም ገለ ይታገይኩም ገሰው ይቤልኩሞም፣ ያ ጀማ ንገሰ ምስል ፌስቲቫል ኦሮ ርግቦ ሕሬታን ተንዚም ከ ኣርዓሊ ኬፍ ተንዚም ኦሮ ተንዚም ግዲደ ቀድር። ላኪን፣ ያኒ፣ ክኒ ፌስቲቫል ቲደ ምስል ከም ይገቢ ይገቢኒ። እንቱም ወደይኩም፣ እንቱም ጠብዓን እንተ ዲብ ለጅነት ዓል፣ ምስል ከዲብ ለጅነት ለዓለው። ኣይዋ። ያኒ፣ ገሰየኩም ተሃገየኩም ምስሎም። ኣይዋ፣ እንታይ መስለካ ዓድል፣ እቲ ኩነታት ክሳብ 25 ዓመት ዝገብር እቲ ፌስቲቫል ጽቡቕ ተመሪሑ እዩ ማለት እዩ። ጽቡቕ ተመሪሑ ብሓደ ንኸይድ ስለ ዝነበርና፣ እቲ ውድብ ኣብ ሓደ ስለ ዝነበረ ብሓባር ይስራሕ ነይሩ ማለት እዩ። ኣብቲ 25 ዓመት ግን፣ ዝተራእየሉ ኩነታት እንታይ ነይሩ? ቀዳይ ነገር ናይ ኢኮኖሚ ድኽመታት ተራእዩ፣ ከምቲ ናይ ቀደም ህዝቢ ክሳተፎ ኣይከኣለን። ካልኣይ እቲ ምፍንጫላት ይሃስየካ እዩ። ምኽንያቱ ስለምንታይ ሃስየካ? በበይንኻ ትሰርሕ እንድሕር ኮይንካ ኣብቲ ጉዳያት ከተድምዕ ኣይትኽእልን ኢኻ። ብሓባር ኮይንካ እንድሕር ትሰርሕ ኮይንካ ጥራይ ኢኻ ተብል ማለት እዩ። እቲ ሕቶ ትሓቶ ዘለኻ ከኣ ዘይተሓተ ኣይኮነን። ሓደ ብሰውራዊ ባይቶ ዝካየድ ፌስቲቫል ኣሎ። እቲ ካልእ ብግንባር ሃገራዊ ድሕነት ዝካየድ ፌስቲቫል ኣሎ። እዚ ከማን ኩሉ እናተዳኸመ ዝመጸ እዩ። እቲ ናይ ሰውራዊ ባይቶ ሕጂ ብEPDP ዝግለጽ እዩ እቲ ፌስቲቫል ዝካየድ ማለት እዩ። ዓመታዊ ኣኼባ ኣሎ ኣብ ፍራንክፎርት። ከምቲ ዝበልካዮ ከኣኒ እቲ ህዝቢ ዝእከብ መጀመርያ ነቲ ኣሰራርሓ ናትካን ሓድነትካን ክርኢ ኣለዎ ማለት እዩ። ካብኡ ዝተበገሰ ከኣኒ እቲ ፌስቲቫላት ከዳኽሞ ዝኸኣለ እቲ ምፍንጫላት እዩ ማለት እዩ። በበይንኻ ምግባር ስለ ዝተራእየ እቲ ድኽመታት ናይቲ ፌስቲቫል ተራእዩ ማለት እዩ። ብድሕሪኡ እንታይ ቀጺልኩም ንዝብል፣ ንሕና ኣብቲ ዝለዓለ ደረጅኡ ክንበጽሕ ጥራይ ኢና ንቃለስ ነይርና። ከምቲ ዝበልኩኻ፣ ናይ ሃገራዊ ኪዳን ኣቦ ወንበር ሕሴን ከሊፋ ከሎ፣ ንሕና ሓላፍነትና ከነርክብ ኢሉ እቲ ፌስቲቫል መፍትሕ ኣረኪብዎ እዩ። ምኽንያቱ ኪዳን ካብ መጸ ምስ እዘን ኩለን ውድባት ብሓባር ኮይኑ ይሰርሕ ካብ ሃለወ፣ እዘን ኩለን ውድባት ከኣ ብኪዳን ይምርሓ ስለ ዘለዋ፣ ሓላፍነትና ኣውሪድና ኣብ ዝዓበየ ደረጃ ከነሰጋግሮ እዩ እቲ ዕላማ ነይሩ ማለት እዩ። ግን እዚ ክሳለጥ ስለ ዘይከኣለ፣ ከምዚ ሕጂ ክብለካ ዝጸናሕኩ፣ ሓንቲ ነገር ቁም ነገር ኣይተገብረን። ብድሕሪኡ ከኣኒ መጸዋዕታታት ነይሩ ናይተን ውድባት ማለት እዩ፣ ተራኺበን ብሓደ ኮይነን ክሰርሓ፣ ግን ክሳብ ሕጂ ኣብ ግብሪ ርኢና የለናን ማለት እዩ። ሕጂ እውን እንተኾነ ካልእ መተካእታ ደኣ ክርከቦ ኣለዎ ደኣ እምበር፣ ከምዚ ኢልካ ክትኸይሲ ብዙሕ ዝከኣል ኮይኑ ኣይስምዓንን። ተማም። እስኪ ኖስ ኖስኩም፣ ወዲ ብላተ መልዲንኬን መብራህቱ፣ ኖስ ኖስኩም እስኪም اختلفكم خلافات ወደይኩም ምን ሕድ ካፈልኩም ምን ሕድ ረየምኩም ለተንዚማት፣ ላኪን ዲብ እለ እዚ أيام جديدة ሰነት ለሓልፈት ወለቀደማ ሐረከት ዐለት፣ ምንቅስቃስ ናይ ብርጌድ ንሐመዱ። እግልሚ ዲበ የተፈቅኩም? እግሎም ይሰደይኩም፣ ወስብ ህቶመ ዛት ዲብ ክላፋት በጽሐው። ያኒ እግልሚ እግሎም ይሰደይኩም፣ ያኒ ለተንዚማት እግልሚ እግሎም ይሳዕደ። እዘ እንተ ኦሮ ምነ ተንዚማት ሰበት ገብአካ ምስልኩም ምስል ሕት ለልወደ። ያኒ ዕዱ ናይ ተንዚም እንተ ለዓልከ። ፈእግልሚ ይሳዓድኩሞም ያኒ። ተፈደል። ኦኬ። እንታይ መስለካ ዓደል፣ እቲ ኩነታት ናይ ምንቅስቓስ ብፍላይ ብርጌድ ንሓመዱ ኣብ ጀርመን ዓብይ ኣስተዋፅኦ ዝገበረ እዩ። ፅቡቕ ምንቅስቓስ ዘርኣየ እዩ። ብዙሕ ሽግራት ከኣኒ ንርእዮ ኣለና ማለት እዩ። ኣነ ከም ውልቀይ ፀገም የብለይኒ፣ ንስኻ ከማን ከም ውልቅኻ ፀገም የብልካኒ። ኣብኡ ተራኺብና ነርና ኢና ኣነ ንስኻን ማለት እዩ። ብፍላይ እቲ መጀመርያ ምንቅስቓስ ኣብ ጊሰን ክኸይድ ከሎ ተራኺብና ነርና ኣነ ንስኻን ማለት እዩ። እዚ ኣነ ብወገነይ እንታይ እየ ዝብል፣ እዚ ሓደ ህዝባዊ ናዕብን እዞም መንእሰያት ደቅና ከኣኒ ዘምፅእዎ ናይ ንሕና ዘፅናሕናሎም ቃልሲ ንሶም ዝቐፅሉልና ገይረ እየ ዝወስዶ። ኣነ ካልእ ምኽንያት ክህቦ ኣይደልን እየ። እዚኦም ከምዚኦም፣ እዚኦም ከምዚኦም ዝበሃል ንዓይ ብዙሕ ኣይስራሐንን እዩ። ምኽንያቱ ኣነ መን ምዃነይ ስለ ዝፈልጥ፣ እቲ ቃልሲ ከኣኒ ብግቡእ ክኸይድ ከም ዘለዎ፣ ንሕና ከኣኒ ከም ዓበይትን ከም ተቓለስትን ነዞም መንእሰያት እዚኦም ኢና ከነውርስ ዘለና ደኣ እምበር፣ ብዕድመ ደረጃ ክንሪኦ እንድሕር ኮይና፣ ንሕና ኩላህና ዕድሜና ዝደፋእና ኢና፣ ተመክሮታት ኣለና፣ ከነማኽርን ከነዘትዮምን ነዞም ደቅና ከኣ ኣጆኹም ክንብሎም ጥራይ ዝግባእ ማለት እዩ። እዚ ክበሃል ከሎ ግን እንታይ ማለት እየ? ኣነ ካብ ሕልናይ ተበጊሰ ነታ ጉዳይ ደጊፈያ እየ። ዝደገፋኣ ውድባት ከኣኒ ኣለዋ። ዝጻብኦ ውድባት ከኣኒ ኣለዉ። ኣብቲ ዝሓለፈ ግዜ ከኣኒ ብዙሕ ዘረባታት ንሰምዕ ነርና ኢና ማለት እዩ። እቲ ዘረባታት እንታይ እዩ? ንሓደ ከምዚ ዝመሰለ ናህሪ ዘለዎ ቃልሲ እሞ ኣብ ዓለም ነጸብራቕ ዝገድፈልካ ዘሎ፣ ብኩሉ ሸነኻት ከማን ኣብቲ ሚድያታት ዝበሃል ዘሎ፣ ነዚ ክትሪኦ ከለኻ ክትድግፎ እዩ ዝግባእካ ደኣ እምበር ክትቃወሞ ኣይግባእካን እዩ ማለት እዩ። እዚኦም ሕጂ ደቅና ኣብ ሙሉእ ዓለም ዘካይድዎ ዘለዉ ቃልሲ ከኣ ንብርጌድ ንሓመዱ ብሓቂ ክንሪኦ እንድሕር ኮይንና፣ ንቓልስናሲ ስጉምትታት ወሲኹሉ እዩ። ካብቲ ዝሓለፍናዮ ንሕና ነካይዶ ዝነበርና ኣብ ዝሓሸ ኩነታት ኣብፂሖምና ኣለዉ። ንሕና ኣይገበርናን ማለት ኣይኮነን። እቲ ዓቕምና ጌርና ኢና፣ ተቓሊስና ኢና። ግን ወራሲ ክህልወካ ኣለዎ። ነቲ ትቃለሶ ዝጸናሕካ ቃልሲ መንእሰይ ኣረኪብካ ብሓባር ኮይንካ ምስ መንእሰይካ እንዳተወሃሃድካ ትኸደሉ መንገዲ ክኸይድ ይግባእ ማለት እዩ። ስለዚ ሕጂ እውን ብልቦና ዝኾነ ሰብ፣ ውልቀ ሰብ ይኹን፣ ውድብ ይኹን፣ ማሕበር ይኹን፣ ነዚ ዝኸይድ ዘሎ ምንቅስቓሳት ህዝባዊ ናዕቢ እዩ ዝበሃል። እዚ ህዝባዊ ናዕቢ ንጥቕሚ ረብሓ ንህዝቢ ኤርትራን ንኹሉ ነቲ ጸላኢና ከኣ ዘርዕድ ምንቅስቓስ ስለ ዝኾነ ኩላህና ክንድግፎ ይግብኣና በሃላይ ኣነ ማለት እዩ። ምኽንያቱ፣ እዚ ሕጂ ዘሎ ኩነታት ብሓቂ ነዞም ንሪኦም ዘለና ደቅና ከነድሕኖም ይግብኣና። ምኽንያቱ መንእሰይ እቲ ናቱ ዓቕሚ ሓይሊ እዩ፣ ናህሪ እዩ። እዚ ናህሪ እዚ ከዓኒ፣ ብሓቂ፣ ምምራሕ የድልዮም እዩ። እቲ ምምራሕ የድልዮም ክብል ከለኹ ምምኻር ማለት እዩ። ንኽንመርሖም ዘይኮነስ ከነማኽሮም፣ ካብዚ ሕጂ ዝወርዶም ዘሎ ጸገማት ከመይ ጌርና ነገላግሎም፣ ኣብቲ ሕጋዊ ሸነኻት ከመይ ጌርና ንተሓባበሮም፣ እዚ የድልየና ስለ ዘሎ ጥራይ ኢና ነቲ ኩነታት ብሓባር ኮይንና ክንሪኦ ዝግባኣና ማለት እዩ። ስለዚ እዚ ተበጊሱ ዘሎ ኣብ ሙሉእ ዓለም ህዝባዊ ናዕቢ ብብርጌድ ንሓመዱ ዝኸይድ ዘሎ ምንቅስቓስ ኩላህና ክንዓስሎ ይግባኣና፣ ኩላህና ከዓኒ ግዴና ከነበርክት ይግባእ ዝብል ርእይቶ እዩ ዘለኒ። ተማም፣ እቶም ነሱ፣ ምናድል ወልደንኪኤል፣ እቶም ነሱ خلاف على قولو، خلاف ودوا، اختلفوا ዲብ አልማንያ እንሰር፣ ዲብ ክልኤ ከፈለው። እሊ ህዬ ሰበቡ፣ ክመ ንርእዩ ለለና ለመታብዕ ምን ረዪም ዶ ንርእዩ ለሰበቡ፣ أول حاجة፣ ያኒ፣ ህቶም ሰደይት ኢረክቦኒ። አዳም ለሳዕዶም ኢረክቦኒ። መሰለን፣ ቃኑን ከፎ ክምሰል ተሕተርሙ፣ ወከፎ ክምሰል መስኡልየት ከፎ ክምሰል ትትሓመላ፣ ረአይ ናይካ እግል ደውለትካ ሚ ክምሰልቱ፣ ደውለት ከፎ ትትመራሕ፣ እግል ሙስተቅበል እግል ለመጽእ ደውለት ከፎ እግል ንርአየ ብነ ለልብል እሊ፣ ኣብ ሰበብ መሻክል እሊ ህቶም መስለኒ ዲብ ክልኤ ክፉላም ቶም። አዘ ላኪን እንቱም መብዝሖ ዐባዪ ሙናድሊን እት ምግቦም ዐለው፣ ዲብ ምግቦም ዐለው። መሰለን ዲብ ግሩባት ምስሎም ልርእዎም ዐለው። የዐይ ቤለዎም ኒ። ትም ቤለዎም ነው። እግልሚ ቱ ያኒ። አዳም ያኒ፣ ያኒ አዳም እንደ ቀለጥ ትርእዩ፣ እግልሚ የዐይ ትብሉ ያኒ። ሰሮም ገለ መስኡሊን ዐለው ዲቦም ከማን ህግያ ዮም አለቡ በደውለት ኢለአዕተርፎን ሰሮም ገለ። ሕነ እሊ ኢከሰነ ይዐለ፣ ንሕነ ጸባን ለከሰነ ለዐለ እግል ህግደፍ ከፎ ዘቡጡ፣ ከፎ ለፌስቲቫላት ናይ ህግደፍ ከፎ ለዐጡሉ፣ ከፎ ለበጡሩ። እሊ ቱ በስ ለንርኤ ለዐልነ ሕነ፣ ብዕድ ንርኤ ይዐልነ፣ ላኪን ብዕድ መሻክል ዐለ። ለመሻክል እንቱም ሽወየ እንደ ትርኡ ዲብ ምግቦም ሰሮም ገለአነ፣ ይምክን እንተ ዐልከ ዲብ ምግቦም ወለ ይዐልከ እተ ግሩባት ናዮም ናይ እሊ ናይ ጊስን፣ ናይ ይአምርኒ። ላኪን ለዐበዪ እንደ ልርእዎም ለሙናድሊን ትም ልብሎ ዐለው፣ ያኒ፣ ህቶም ክእነ እግል ለቅለጦ ለሐዝዎም ዐለው፣ ወላ፣ ያኒ፣ እህትማም ይሀበዋን እግለ ቀድየት ኩላ ሽወያ፣ ይምክን ረአይከ ወሀብከኒ። ኦኬ። እንሻላ ሱአሊ ፋህመ ለከ ምሽ? አይዋ፣ አይዋ፣ ለህግያ ፋህመ አለኩ፣ በስ፣ እንታይ መስለካ ዓድል፣ እቲ ኩነታት፣ ብሓቂ ክንዛረቦ እንድሕር ኮይንና፣ ንሕና መሰረት ጌርና ኣይጸናሕናን፣ እቶም ዓበይቲ። ነዞም ደቅና ከኣኒ እቲ ኩሉ ግፍዒ እናወረዶም ከለዉ ንሕና መቐበሊ ቦታ ሒዝናሎም ኣይጸናሕናን ማለት እዩ። ንሕና ዝሓለፍናዮ ተመክሮታት እዚ 32 ዓመት ኣብ ነነድሕድካ ክትባላዕ፣ ኣብ ነነድሕድካ ክትፈናጨል፣ ከምኡ ኢና ጸኒሕና ማለት እዩ። ሕጂ እንታይ እዮም ዝብሉ፣ ወዲ ድሙ ይሃድግ ግብሪ እሙ ኢሎሞ ትግረ ዶል ታገዩ ማለት እየ። ሕጂ እንታይ ይመስለካ፣ እቲ ንስኻ ዝዘራእካዮ ኢኻ ትሓፍስ ማለት እዩ። እቲ ንሕና ዝዘራእናዮ ሕማቕ ኩነታት እዩ ነይሩ፣ ሕማቕ ተመክሮታት እዩ ነይሩ። ነዚ ንሕና ኣጠጢሕናሎም ስለ ዘይጸናሕና፣ እዚኦም ደቅና ብድሕሪት፣ ብፍላይ ካብዚ ስርዓት ሃዲሞም ምስ መጹ፣ ጽቡቕ ምቅብባል ኣይነበረን። ብውድባት ይኹን ወላ ብካልእ ብዝተፈላለየ ነገራት ክንሪኦ እንድሕር ኮይና ፅቡቅ ምቅብባል ኣይነበሮም ማለት እዩ። ካብዚ መሰረት ምግባር ከዓኒ ልክዕ እዩ። ሓደ ፀላኢና ኣብ ውሽጥና ኣሎ። እዚ ክንፈልጦ ዘለና ነቲ ምንቅስቃስና ከመይ ገይሩ ከፍርሶ ከም ዝኽእል፣ ኣብ ውሽጥና ኣትዩ ክንደይ ቃልስታት ከም ዘካይድ እዚ ንሪኦ ዘለና እዩ ማለት እዩ። ንሕና ግን ውሽጥና ፅሩያት ስለ ደይኮንና ንዓና ኣብ ውሽጢ ኣትዩ እቲ ፀላኢ ሓደ ብዙሕ ግዴታት ይፃወት ኣሎ ማለት እዩ። ካልኣይ ውሽጥኻ ከተፅሪ እንድሕር ኮይንካ እታ ንብላ ዘለና እያ፣ ብሓድነት ክትሰርሕ ኣለካ። ብሓድነት ክትሰርሕ እንድሕር ክኢልካ እቲ ፀላኢኻ ዕድል ኣይረክብን እዩ ማለት እዩ። ሕጂ ዝተፈላለያ ማሕበራትን ውድባትን ካልእ ምንቅስቃሳትን ግን ብዙሕ ክትዛረበሉ ትኽእል ነገራት ኣሎ፣ ግን ብዙሕ ኣድላይ ኣይኮነን እዩ። እቲ ዘድሊ ዘሎ ኣብዚ ሰዓታት እዚ ግን እንታይ ክኸውን ኣለዎ ንዝብል ንሕና እዚ ኣብ ጀርመን ዝተራእየ ባህርያዊ እዩ ንዓይ። ምክንያቱ እስኻ መድሚድካዮ ዝፀናሕካ ባይታ ስለ ዘይብልካ እዚ መቐፀልታ ክረአ ከዓኒ ባህርያዊ ኮይኑ ይረአ ማለት እዩ። እሱ ጥራይ ኣይኮነን እቲ ክብሎ ዝደሊ ኣነ፣ እቲ ፀላኢ ከዓኒ ኣብ ውሽጥኻ ስለ ዘሎ ብወገን ድዩ ዓሌት ድዩ ሃይማኖት ድዩ ኩሉ እንዳ ገበረ ክፋሕፋሕ የብለካ ይፀንሕ ማለት እዩ። ገለ ውልቀ ሰባት ከማን ኣለዉ ኣብ መልሓስ ኣዘራርባ ይኹን ወላ ኣብቲ ሃገራዊ ርእይቶ መርገፆም ዘርባዕባዕ ዘብሉ ንህዝብና ዘደናግሩ ከማን ኣለዉ ኣብቲ ውሽጥና ኮይኖም ማለት እዩ። ከም ተመክሮ እዚ ሕጂ ኣብ ውሽጢ ኣብ መንጎ ኤርትራን ኢትዮጵያን ዝተረኽበ ውግእ ንዓና ከም ደንበ ተቃውሞ ብዙሕ ፋሕፋሕ ኣቢሉና እዩ ማለት እዩ። ምክንያቱ እቲ ቀዳማይ ነገር ንሕና ፀላኢና ኣብ ውሽጢ ሃገርና ዘሎ እዩ ደኣ እምበር ካልእ ፀላኢ የብልናን። እቲ ፀላኢና ዝፈሓሮ ውግእ ከዓኒ ደድሕሪኡ ከይድና ከዓኒ ገሌና ደገፍቲ ናይ ፀላእትና ገሌና ደገፍቲ ናይቲ ውግእ ኮይንና ክንዛረብ ዘይግባእ እዩ ነይሩ። ንሕና ጉዳይና ኣብ ውሽጢ ኤርትራ እዩ ዘሎ ደኣ እምበር ኣብ ደገ ኣይኮነን ዘሎ ማለት እዩ። እዚ እዩ ከዓኒ ነቲ ፍልልያት ከምፅኦ ዝኸኣለ። ካብዚ ዝተበገሰ እዩ ከዓኒ ዝኾነ ይኹን እቲ ዝኸይድ ዘሎ ምንቅስቃሳት ብርጌድ ንሓመዱ ብዙሕ ፅልዋ ክገብር። ምክንያቱ ብርጌድ ንሓመዱ ኣብቲ ክልተ ሰለስተ ዓመት ዝተኻየደ ቃልሲ ብርቱዕ መጥቃዕቲ ኣብቲ ልዕሊ ስርዓት ናይ ኤርትራ ስለ ዘውረደ ብዙሕ ዘርባዕባዕ ኣሎ ማለት እዩ። ንኸፍርሶ ከዓኒ ብዙሕ ፃዕርታት እዩ ዘካይድ ዘሎ። ንስኻ ባዕልኻ ትከታተሎ ኣለኻ፣ እቲ ካልእ ባዕሉ እውን ይከታተሎ ስለ ዘሎ ንኸፍርሶ ብዙሕ ፃዕርታት ኣካይድ ኣሎ። ብፍላይ እዚ ፌስቲቫላት ሕጂ ኣብ ህልኽ እዩ ኣትዩ። ኣብ ህልኽ ዝኣተወ ሎሚ ይግደፍ ወርሒ ወርሒ ፌስቲቫል ክገብር ኣይፀልእን እዩ። ምክንያቱ ነቲ ሓይሊ ናይ ብርጌድ ንሓመዱ ነቲ ምንቅስቃስ ከዳኽሞ ስለ ዝደሊ ማለት እዩ። ርኢኻዮ ካ ዝሓለፈ ሰሙናት ከማን ኣብ ሆላንድ ዝተኻየደ ብጣዕሚ ሓደገኛ ዝኾነ ምንቅስቃስ እዩ ነይሩ ማለት እዩ። እዚ ምንቅስቃስ እዚ ንምንታይ እዩ እቲ ፀላኢና ሕጂ ክንበልሓሉ ኢና ዘለና ደኣ እምበር ክንዕሽወሉ የብልና። ምክንያቱ ንሱ ዝደሊ ዘሎ በዓል ገንዘብን በዓል ሓይሊ ስለ ዘለዎ ብገንዘብ ዝኾነ ይኹን ነገራት ክገብር ፀገም የብሉን ንሱ ማለት እዩ። ኣብ ውሽጢ እቲ ምንቅስቃስ ኣትዩ ድዩ ብዝተፈላለየ ነቲ ዝኸዶ ዘሎ ናይ ሃገራት ገንዘብ እንዳኸፈለ ቦታታት ክሕዝ ፀገም የብሉን። ንዓና እዚ ግን ነቲ ናይ ደለይቲ ፍትሕን ደንበ ተቃውሞን ነቲ ብርጌድ ንሓመዱ ንምድኻም ዝኸይድ ቃልሲ ስለ ዝኾነ ኣብዚ ልቦና የድሊ ማለት እዩ። እቲ ናይ ጀርመን ከኣ ከምዚ ትብሎ ዘለኻ ብዙሕ ምኽንያታት ክህልዎ ይኽእል እዩ። ንሕና ከም ዓበይቲ ኣቦታት ኣዴታት ብዙሕ ፈተናታት ነካይድ ኢና። ኣብ ሓደ ብርጌድ ንሓመዱ ጥራይ ተጠርኒፉ ክኸይድ ዝብል ርእይቶ ኣለና። ግን ዕዳጋ ከም ኣዴኻ ዝበለትካ ዘይኮነስ ዕዳጋ ከም ዝፀንሓካ እዩ ዝብልዎ እሞኒ ብዙሕ ሽግራት ኣለዎ። ግን ተስፋ ገብር ብዝተፈላለየ እቶም ማዮም ዝሰተዩ ዓበይቲ ይኹኑ ካልኦት ምሁራት ይኹኑ ነዚ ጉዳይ እዚ ተሓባቢሮም ብፍላይ ኣብ ጀርመን ዘሎ ክፈትሕዎ ቃልስታት ነካይድ ኣለና። በብግዴና ከዓኒ በብዘላህና ዓቕሚ ከዓኒ ምኽርን እቲ ዝኸይድ ዘሎ ኩነታት ክፍታሕ ከም ዘለዎ ከዓኒ ፈተናታት ነካይድ ኢና። ግን እቲ ውፅኢቱ ድመጽእ ዘሎ ግዜ እቲ ህዝቢ ጥራይ ክነቕሓሉ ዘለዎ፣ እተን ውድባት ከኣ ዓቢ ግደ ክጻወታ ኣለወን። ኣብዚ ዝኸይድ ዘሎ ምንቅስቓስ ናይ ዓለም ብርጌድ ንሓመዱ ዘካይዶ ዘሎ፣ ምኽንያቱ እዚ ህዝባዊ ናዕቢ ኮይኑ ቅርጻ ስርዒት ክህልዎ ኣለዎ፣ ሕጊ ክህልዎ ኣለዎ ድበሃላይ ኣነ። የቐንየለይ። ተማም፣ ሹክረን፣ ሹክረን፣ ሙናድል ወልደንኪኤል መብራህቱ፣ ወዲ ብላታ። ሙቃበለትና ዲብሊ ክትኸልስ፣ ላኪን ቀደማ ሽወያ ዲባ ካልኣይ ክፋል ሓይሳ መተንሴትና ዲባ ካልኣይ ክፋል ወዴናሃ ህጅክ እባ ፌስቲቫል እሊ المجلس الثوري ወድዩ ለዐለ ፌስቲቫላት አው ከም መህረጃናት ዲብ አልማንያ ዐቢ መህረጃናት ወዲ ዐለ ወለ ዐቢ መህረጃን ሰነት 86 ለአስተብዳቱ ቤለ ከሸርሐ። እሊ መህረጃናት እሊ ምን ኩሉ ድወል መጽእ ለዐለ ኤሪትሪይን ወኤሪትሪይን ወሕድ ለዐለ መዋሰለ ዋሰለ ስክመ ፊ ነሃያ፣ ስክመ እሊ ተሓሉፍ ለትበህል ምን ኩሉ ተንዚማት ወምን ኩሉ ማሕበራት እንደ ገብአ፣ እብ ዲብ ዐባይ ሙናሰበት መስኡል ናይ ጀብሀት ተሕሪር ሕሴን ከሊፈ ያኒ እግሎም ሰለመዩ እግለ፣ ያኒ እግለ ተሓሉፍ አው ከማን እግለ መዘለት ናይ ኩሉ ማሕበራት ጀሚዕ ወምኑ ህዬ ሐቆሁ እንዴ መይት ጌሰ ለክላፋት ሐቆ መጽአ ናይለ ተንዚማት፣ ተንዚም ክበኖ ሀገበ ተንዚም ከናዩ ፌስቲቫል ሰበት ወደ ዐለ። ለፌስቲቫል ኢነጅሓኒ ወፈሽለ ወኢዋሰላኒ፣ ወምኑ ህዬ ዲብ እሊ ብርጌድ ንሐመዱ ዲቡ ተሃጋ፣ ዲብ ብርጌድ ንሐመዱ መሻክል ሐስለ ዲቡ ዲብ አልማንያ፣ ወብርጌድ ንሐመዱ ወድዩ ለለ ንዳላት ዲብ ሩቡዕ ዓመት ዲብ አሜሪካ፣ እግል ህግደፍ ክምሰል አፍሸላ፣ መህረጃናቶም ክምሰል አፍሸላ፣ ተዕሪፈት ክምሰል ኢለአቱ ወደዮም ነሃያ፣ ኩለነ እግል ንሳዕዱ እግል ንብጠር ምስሎ ህሌት እግልና ከተንዚማት ወከመስኡሊን ዋጅብነ ንወዴ ህሌነ። ዲብለ ክላፋት ዲብ አልማንያ ለሐስለ ዋጅብነ ንወዴ ህሌነ፣ ግን ዲብ ሐቴ ገበይ እግል ንብለሶም ንልብል ዲቡ ከለስነ ከሌነ። ዲብለ ሙቃበለትና ናይ ካልኣይ ክፋል ናይ ደንጎበ ዲብ ምስል ሙናድል ወዲ ብላታ ለወዴናሀ ሙቃበለት ዲብለ ክሉሳም ህሌነ። ሹክረን ጀዚለን ወዲ ብላታ። የቐንየለይ ዓድል፣ ኣነ ብዙሕ የመስግነካ። ከምዚ ቀጻሊ ክኸውን ከም ዘለዎ ብሓደ ቋንቋ ዘይኮነስ ብብዙሕ ቋንቋ ክንዛረበሉ ከም ዘለና ይላበወካ። ምኽንያቱ ዋላ ካብተን ናይ ሃገርና ዘለዋ ቋንቋ ብኩሉ ቋንቋ ክረድእ ዝኽእል ብብሌን፣ ትግረ፣ ዓሳውርታ፣ ካልእ ቋንቋታት ጌርና ነቲ ህዝብና ከነረድኦ ይግባእ ማለት እዩ። ኣብ መጠረሽታ ክብላ ደልየ ዘለኹ፣ ክቡራት ኩልኹም ህዝቢ ኤርትራን ውድባት ኤርትራን፣ ሎሚ እቲ ሃገርና ኣብ ሕማቕ ኩነታት ስለ ዘሎ፣ ሎሚ ሓሲብና ባዕልና ነታ ሃገር ከነድሕና እንተደይክኢልና፣ ጽባሕ ንግሆ ኣብ ዘይንወርጾ ጣዕሳ ከይንኣቱ፣ እቲ ሓድነት የድልየና ኣሎ። ብሓባር ኮይንካ ምስራሕ የድልየና ኣሎ። ተመኩሮታትና ኩሉ ርኢና ኢና። ርኢና ከዓኒ ንዑ ገምጊምና፣ ሎሚ ኣብ ሙሉእ ዓለም ዝርከብ ኤርትራዊ ብዛዕባ ናይ ሃገራዊ ሓይሊ ከመይ ገይሩ ኣቑሙ ብሓባር ክሰርሓሉ ዝኽእል መንገዲ ክንፈጥር ኣለና። እዚ ከኣ ናይ ኩላህና ቃልስን ሓላፍነትን ስለ ዝኾነ፣ የቐንየለይ ዓድል፣ ብጣዕሚ የመስግነካ። شكرا، شكرا. السلام عليكم ورحمة الله وبركاته. ሓይሳም መተንሴት ክርን ሰእዮብ። ለእግል ዮም እዱልያሙ ለዐልና በርናምጅና ዲብ ልተምም ሀላ። መታብዐትኩም ወመሻረከትኩም ዲብ እንሰኤ ጅምዐት ሓሪት እንሻአላህ እብ ብዕድ በርናምጅ እግል ነምጸኩም ቱ። አስኩ ደሐን አስምኖ።